እግዚኣብሔር ኣምላኽ ተመስገን ይኹን። ሎሚ ትምህርትና ካብ ምሳሌ 18 ካብ 20፣ 21 ክንርኢ ኢና። ምሳሌ 18፣ 20፣ 21 ክንርኢ ኢና። እንታይ ይብል? ብስም የሱስ ከንብቦ እየ። ከብዲ ሰብ ካብ ፍሪኣ ኣፍ ይጸግብ፣ ካብ እቶት ከናፍሩ ኸኣ ይጸግብ። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ክበልዓ እዩ። ሎሚ ኣርእስትና ስልጣን ናይ መልሓስ ዝብል እዩ። ኣምላኽ ይባረኽ። ስልጣን ናይ መልሓስ። ስለዚ ኣብ መልሓስናሲ ሞት ኣሎ፣ ህይወት ኣሎ። እግዚኣብሔር ኣምላኽ ተመስገን ይኹን። ስለዚ እዛ መልሓስናሲ ስልጣን ከም ዘለዋ፣ ኣምላኽ ይባረኽ። ኣብ ስልጣን መልሓስ ህይወትን ሞትን ኣሎ። ፍሪኣ ናይ ልሳን ድማ ምምጋብ እዩ፣ እቶታ ኸኣ ናይ ከናፍር። ስለዚ እግዚኣብሔር ይመስገን፣ ከብዲ ሰብ ካብ ፍሬ ኣፉ ይጸግብ፣ ካብ እቶት ከናፍሩ ኸኣ ይጸግብ እብለና። እግዚኣብሔር ይመስገን። ኣምላኽ ይባረኽ። ሎሚ እግዚኣብሔር ይመስገን ከም ኣመንቲ፣ ከም ደቂ ጎይታ፣ ንልሳንና ክንቆጻጸር እግዚኣብሔር ጸጋ የብዝሓልና። ብሓቂ እግዚኣብሔር ይመስገን፣ ብልሳንና ንባርኽ፣ ብልሳንና ንምርቕ፣ ብልሳንና ኸኣ ንንበይ፣ ብልሳንና ኸኣ ጥዑም ቃል ንዛረብ። ጽንሕ ኢልና ኸኣ በታ ልሳንና ኸኣ ንሓሚ፣ በታ ልሳንና ኸኣ ንሕሱ፣ በታ ልሳንና ድማ እንታይ ንረግም። ስለዚ ክልተ ክኸውን የብሉን። ልክዕ እግዚኣብሔር ይመስገን፣ ከምቲ ሓንቲ ኦምሲ ፍረ ወይኒሲ ወይኒ እያ ተፍሪ፣ ወይ ድማ ፍረ ኣውሊዕ ድማ ኣውሊዕ እያ ተፍሪ። ስለዚ ክልቲኡ ክተፍሪ ኣይትኽእልን እያ። ስለዚ እግዚኣብሔር ይመስገን፣ ነዚ ልሳንና ክንጥንቀቕ ኣለና። ዳዊት ሓደ ጸሎት ነይርዎ ኣሕዋተይ። ጸሎቱ እንታይ እዩ? ወእግዚኣብሔር ደገ ከናፍረይ ሓሉ፣ ንኣፈይ ድማ ቀፊር ግበረሉ። ምኽንያቱ ኣፍና ኣሸጋሪ ስለ ዝኾነ፣ ነዚ ዳዊትሲ ቀፊር ግበረሉ ንኣፈይ ኢሉ። እግዚኣብሔር ይመስገን። ስለዚ ዎ ኣምላኽ፣ ዎ እግዚኣብሔር ደገ ከናፍረይ ሓሉ፣ ንኣፈይ ቀፊር ግበረሉ። ሓሳባት ልበይ፣ ቃላት ኣፈይ ድማ ኣብ ቅድሜኻ እንታይ ይኹን? ብሁግ ይኹን። ኣምላኽ ይባረኽ። ሎሚ ካንሸሎ ናይ ገዛ ደይኮነ፣ ካንሸሎ ናይ ኣፍና የድልየና ኣሎ ኣሕዋተይ። ካባይ ጀሚርኩም ንኹላትና እዩ። ኣምላኽ ይባረኽ። ስለዚ ኣብ ኣፍና ክንቆጻጸሮ ኣሎ። እቲ ንከናፍሩ ዝቆጻጸርሲ እንታይ ኢልዎ ኣሎ ቃል ኣምላኽ? ማቹር ሰብኣይ እዩ፣ እኹል ሰብኣይ እዩ ኢልዎ ኣሎ። እኹል ሰብኣይ እዩ፣ ማቹር ሰብኣይ እዩ። ስለዚ ንኣፍና እንተተቆጻጺርናዮሲ ማቹር ወይ ድማ ዝበሰለ ሰብ እዩ ክንብሎ ንኽእል። ስለዚ ንከናፍርና ክንለጉም ክንገብር ኣለና። ስለዚ ኤቪደንስ ዘይኮነ ተባሂሉ ኢልናሲ ኣይንዛረብ። ስለዚ እንታይ ኢሉ ጸዓዱሲ፣ "Think twice before you speaking." ቅድሚ ምዝራብካሲ እንታይ ግበር? ክልተ ሻዕ ሕሰብ። ምኽንያቱ ድሕሪ ሓንሳእ ኣውጺእካያ ክጠዓሰካ እዩ ድሓር። ዋይ፣ እንታይ ኢለ እዚኣ ቃል ተዛረብክዎ? ንምንታይ ኢለ እዚኣ ተዛረብክዎ ኢልካሲ ትጠዓስ ኢኻ። ስለዚ ካብ ምዝራብናሲ ሓሲብና ክንዛረብ ጽቡቕ እዩ። ኣብቲ ብዙሕ ዘረባ ዘለዎ እንታይ ኢሉ ቃል ኣምላኽ? ኣብኡሲ ኣበሳ ኣይስኣንን እዩ። ብዙሕ ክትዛረብ ከለኻ ክትስሕት ትኽእል ኢኻ። ስለዚሲ ካብ ምዝራብሲ እንታይ ሓይሽ ኢልዎ? ምስማዕ ሓይሽ። ንምስማዕሲ ቅልጡፋት ኩኑ፣ ንምዝራብ ግን እንታይ ኩኑ? ደንጎይቲ ኩኑ ይብለና። ስለዚ ዓሻ እዩ ኣብ ልቡ ዘሎ ኢሉ ዝድርግሖ። ዓሻሲ በቃ ኣብ ልቡ ዘሎ እዩ ዝድርግሖ። ስለዚ ኣሕዋተይ፣ ንሕና ከም ደቂ ጎይታ ንልሳንና ክንቆጻጸር ኣምላኽ ይደልየና። ክንዛረብ ከለና ክንጥንቀቕ። ሕልፊ ኣብ ቃል ኣምላኽሲ ካብቲ ከተማ ዝሕሉሲ ልሳኑ ዝገትእሲ ይበልጽ ብሎ። ካብቲ ከተማ ዝሕሉሲ መንፈሱ ዝገትእ ወይ ድማ ልሳኑ ዝገትእሲ ንሱ እንታይ ይኸውን? ይበልጽ። እግዚኣብሔር ይመስገን። ስለዚ ሰብ ልሳኑ እንተገቲኡ ኣብ ጽቡቕ ነገር ክበጽሕ ይኽእል እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ብዛዕባ ልሳን ብዙሕ ነገር ተዛሪቡ ኣሎ። ሰብ ከናፈሩ ልሳኑ ዘይቆጻጸር እንተኾይኑ ሕንዚ ዝመልአት ተመን መርዚ እያ፣ ትቐትል መርዚ። ተመን ኮ ቀትለካ ከሎሲ ብመልሓስ እዩ ዝቐትለካ፣ ይነኽሰካ። ሰብ ከኣ እንታይ እዩ? መልሓስ ከኣ ድሕር ዘይትግታእ እንተኾይና፣ ድሕር ዘይትቆጻጸር ኮይና ከም ተመን መርዚ እያ። ስለዚ ንሰብሲ ካብ ክትጸርፎሲ ክትሃርሞ ይቐልል። ንቆልዓሲ እንተሃሪምካዮ ይርስዖ እዩ ኣሕዋተይ። ሓንቲ ነገር ቃል ኢልካዮ ግን መዋእሉ ኣይርስዓን እዩ። ንስኻ እኳ ዝገበርካኒ ክሳብ መዋእሉ እዩ፣ ክሳብ መጨረሻ እዩ ዝዝክራ። ስለዚ ናይ ቃል ደይኮነ፣ ናይ ልሳን ከቢድ እዩ ክብለኩም ኢለ እየ። ካብ ጭግራፍ ልሳን፣ ካብ ጭግራፍ ይበልጽ ዝያዳ እዩ። ስለዚ ልሳን ንሰብ ዓጻጽምቱ ክሳብ ዝሰብር እዩ ዝገብሮ። ኣሕዋተይ፣ ንሰብ 5 ደቂቕ ተዛርብዎ፣ ብ5 ደቂቕ ዳውን ክትገብርዎ ትኽእሉ ኢኹም፣ ብ5 ደቂቕ ድማ ከተታብዕዎ ትኽእሉ ኢኹም። ክንደይ ዓመት ዝሃነጽኩሞ፣ ክንደይ ዓመት፣ 10 ዓመት ዝሃነጽኩሞ፣ ዋላ መንፈሳዊ ይኹን፣ ዋላ ናይ ስራሕ ይኹን፣ ብሓንቲ ቃል ተፍርስዋ ኢኹም ኣሕዋተይ። ብሓንቲ ቃል ተዛረብኩማ፣ ነቲ ነገር እንታይ ትገብሮ? ዲስትሮይ ትገብሮ እያ። ስለዚ ብሓንቲ ቃል እንዲ ሎሚ ሓዳራት ዝበላሸው ዘሎ ኣሕዋተይ። ብሓንቲ ቃል ስለ ተዛረቡ እዩ ሓዳራት ዝበላሸው ዘሎ። ክንደይ ዝሃነጽዎ ሓዳር ብሓንቲ ቃል እንታይ ይኸውን? ይፈርስ። ስለዚ ናይ ቃላት ሰብ ዓጻጽምቲ ይሰብር እዩ ኣሕዋተይ። ስለዚ ክንጥንቀቕ ኣለና። ፊልጵ 4 ደስ ዝብለካ እንታይ ይብል ቃል እግዚኣብሔር? ፊልጵ 4 ቁጽሪ 7፣ 8። ብዝተረፈ ኣሕዋተይ፣ ሓቂ ዘበለ፣ ርዝነት ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ ድማ፣ ገለ ንእዶ እንተኾይኑ ድማ፣ ብእኡ ሕሰቡ። ስለዚ ጽቡቕ ወረ፣ ካባና ጽቡቕ ወረ፣ ጥዑም ቃል፣ ዝሃንጽ ቃል፣ ዝባርኽ ቃል ክወጽእ እዩ ዝደልየና። እግዚኣብሔር ይመስገን። ንሰማዕቲ ዝሃንጽ፣ እግዚኣብሔር ይመስገን። ስለዚ ካብ ኣፍና ሓሶት ዘይኮነ ወይ ድማ ጥበራ ዘይኮነ እንታይ ደኣ ዝባርኽ ቃል ክወጽእ ኣለዎ። ኣሕዋተይ፣ ቅድስና ካብ መልሓስ ይጅመር። ብዙሕ ግዜ ቅድስና ብዙሕ እንዲና ካልና፣ ቅድስና ካብ መልሓስ እዩ። ኣምላኽ መልሓስና ይቐድሶ ኣሕዋተይ። ካብዛ መልሓስ እዚኣ በረኸት ጥራይ ክወጽእ፣ ካብዛ መልሓስ እዚኣ ንኻልኦት ዝሃንጽ ጥራይ ክወጽእ ኣለዎ እምበር፣ ዝረግምን ክፉእ ክወጽእ የብሉን። ሓደ ሰብ ተነቢልካ፣ ብዙሕ ነገር ተዛሪብልካ፣ ድሕሪ ሕማቕ ዝዛረብ ኮይኑ ንኽትኣምኖ ኣሸጋሪ እዩ። ስለዚ ኣፍና ክንቆጻጸር ጎይታ ይሓግዘና። እግዚኣብሔር ኣምላኽ ተመስገን ይኹን። ስለዚ መልሓስና ክተዕኑ ትኽእል እያ፣ ክተፍርስ ትኽእል እያ። እንደገና ድማ መልሓስና ድማ ክትሃንጽ ትኽእል እያ። ናይ ቃል እግዚኣብሔር ክትዛረብ ትኽእል እያ። ስለዚ ቅድስና ብመልሓስ እዩ ዝጅምር። ስለዚ ልሳንና እንተተቆጻጺርናዮ ንጎይታ እንዳመሰልና ኢና ንኸይድ ኣሕዋተይ። ካብ ክብሪ ናብ ክብሪ ንጎይታ እናመሰልና ኢና ንኸይድ። እግዚኣብሔር ኣምላኽ ተመስገን ይኹን። ስለዚ እቲ ንዛረቦ ድማ ኣሕዋተይ ውዒሉ ሓዲሩ ድማ ክንዓጽዶ ኢና። ሰብ ዝዘርኦ እዩ ዝዓጽድ። ሰብ ማሸላ ዘሪኡ ማሸላ ክዓጽድ እዩ። ሰብ ጽቡቕ ገይሩ ከዓ ጽቡቕ ከብል እዩ። ሰብ እቲ ተዛረቦ ድማ ውዒሉ ሓዲሩ ክረኽቦ እዩ። ኣብ መክብብ 11 እንታይ እዩ? እንጀራኻ ናብ ማይ ደርብይዎ፣ ተመሊሱ ድማ ክመጽእ እዩ፣ ተመሊሱ ድማ ክትረኽቦ ኢኻ ይብለካ። ስለዚ እቲ ንዛረቦ ቃላት ውዒሉ ሓዲሩ ይመጽእ እዩ። ንሕና ዝዓበናሉ ኢና ነርና። ንስኻስ የጥፋእካ፣ ንስኻስ ክፉእ፣ ንስኻስ ብኣ ጌርካ ብኣ ኣይትመለስ፣ ብኣ ጌርካ ተሓምሸካ ትብሎ፣ ውዒሉ ሓዲሩ ሓድር። እቲ ሰብ ብኣ ገይሩ ብኣ ገይሩ ይኸይድ። ስለዚ ኣሕዋተይ፣ ንደቅና፣ ንኣሕዋትና፣ ንቤተሰብና እንታይ ደኣ ጽቡቕ ክንዘርእ ኣለና። እስራኤላውያን ንደቆም ኩሉ ግዜ እዮም ዝባርኹ። ብሩኽ ኢኻ እስኻ፣ ምእታውካ ምጻእ ብሩኽ ኢኻ፣ ቀዳማይ እምበር ድሕሪት ደይኮንካ፣ ተለቅሕ እምበር ኣይትልቃሕ እንዳበሉ ይባርኹ እዮም። ንሕና ድማ ንደቅና ኣሕዋተይ ቃል በረኸት ክነውጽእ ተጸዊዕና ዘለና። እግዚኣብሔር ይመስገን። ኩሉ ግዜ በረኸት ክንዛረብ እንተደይኮነ እቲ ተዛረብናዮ ውዒልና ሓዲርና ክንዓጽዶ ኢና። እግዚኣብሔር ኣምላኽ ተመስገን። ስለዚ ጥንቅቕ ክንብል ጎይታ ይደልየና ማለት እዩ። ስለዚ ኣፍ ናይ ልቦና ማዕጾ እዩ እሞ፣ ስለዚ ክንቆጻጸሮ ኣለና። ንሰብ እንታይ ምዃኑ ክትፈልጦ ካብ ዘረብኡ ኢኹም። ዋላ ብዘየገድስ ክዳኑ ድዩ፣ ዋላ ምሳኹም 5 ደቂቕ፣ 10 ደቂቕ የዕልል እሞ፣ እቲ ሰብ በቲ ዘረብኡ እንታይ ትገብርዎ? ትመዝንዎ። እንታይ ሰብ ምዃኑ ትመዝንዎ። ስለዚ ካብቲ ዝዛረቦ ዘሎ መን ምዃኑ ትፈልጥዎ። እንታይ እዩ፣ ፖለቲከኛ ድዩ፣ ናይ ጎይታ ድዩ፣ እንታይ እዩ እቲ ኩሉ እንታይ ትገብርዎ? ትመዝንዎ ማለት እዩ። ስለዚ እግዚኣብሔር ይመስገን፣ ዘረባና ብጨው ብጸጋ ዝተቃመመ ክኸውን ጎይታ ደልየና ኣሎ። ስለዚ ኩሉ ግዜ ካብ ኣፍና ፖዚቲቭ ክንዛረብ ኣለና። እስኪ ማቴዎስ 12 ንርኣይ። ጎይታ ተዛረበ እዩ። ማቴዎስ 12 ማቴዎስ 12 ካብ 33 ጀሚርና። ብስም የሱስ ከንብቦ እየ። ኦምሲ ካብ ፍሪኣ ይፍለጥ እዩ እሞ፣ ነቲ ኦም ጽቡቕ ግበርዎ፣ ፍሪኡ ኸዓ እንታይ ክኾን እዩ? ጽቡቕ። ወይስ ነቲ ኦም ክፉእ ግበርዎ እሞ፣ ፍሪኡ ድማ እንታይ ክኾን እዩ? ክፉእ ክኾን እዩ። ስለዚ እታ ኦምሲ ካብ ፍሪኡ ዝፍለጥ ይብለና ኣሎ። ነቲ ኦም ጽቡቕ ግበርዎ፣ ፍሪኡ ድማ ጽቡቕ። ወይስ ነቲ ኦም ክፉእ ግበርዎ፣ ፍሪኡ ድማ ክፉእ እዩ። ስለዚ ኣቱም ውሉድ ኣትማን፣ ኣፍ ካብ ምልኣት ይዛረብ እዩ እሞ፣ ክፉኣት ክነስኹም ከመይ ጌርኩም ጽቡቕ ምዝራብ ትኽእሉ? እዚ ጎይታ የሱስ ክርስቶስ እዩ ተብሎ። እቲ ሕያዋይ ሰብ ካብቲ ጽቡቕ መዝገቡ ልቡ እንታይ የውፅእ? ጽቡቕ የውፅእ። እቲ ክፉእ ሰብ ከዓ ካብቲ ክፉእ መዝገቡ ልቡ ክፉእ ከዓ ክፉእ የውፅእ ይብለና። ስለዚ ኣነ ግን ብዘረባኻ ኢኻ ትጸድቕ፣ ብዘረባኻ ኢኻ ትኹነን እሞ፣ ሰብ ዝዛረቦ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ እንታይ ክገብር እዩ? ጸብጻብ ክህበሉ እዩ እብለኩም ኣለኹ። ስለዚ እዚ ጎይታ የሱስ ክርስቶስ ተዛረበ እዩ። ሓንቲ ኦምሲ ብፍሬኣ ኢኻ ትፈልጣ ኢልና ኣሎ። ነቲ ኦም ጽቡቕ ግበርዎ፣ ፍሪኡ ኸ እንታይ ክኸውን እዩ? ጽቡቕ ክኸውን እዩ። ነቲ ኦም ከዓ ክፉእ እንተጌርካዮ ከዓ ፍሪኡ ኸ ክፉእ ይኸውን። ስለዚ እንታይ እዩ ዝብለና ዘሎ? ኣቱም ውሉድ ኣትማን፣ ካብ ኣፍሲ ካብ መልኣት ይዛረብ። ሰብ ኣብ ውሽጡ ዘለዎ ይዛረብ ኣሕዋተይ። መዝገብና ጽቡቕ ተኾይኑ ካብ መዝገብና ጽቡቕ ነውፅእ። መዝገብና ሕማቕ ተኾይኑ፣ ክፉእ ተኾይኑ ድማ ኣብ ኣፍና ከዓ ክፉእ ነውፅእ ማለት እዩ። ስለዚ ንመዝገብና ንኣፍና ክንሕልዎ ጎይታ ይደልየና ማለት እዩ። ስለዚ ኣብ መጨረሻ ከዓ እንታይ ኢልዎ? እቲ ኩሉ ንዛረቦ ሲ ኣብ መጨረሻ እንታይ ኣሎ? ጸብጻብ ኣሎ። እቲ ኩሉ ንተዛረብናዮ ነገር ሲ ኣብ መጨረሻ ሲ ጸብጻብ ኣሎ። ስለዚ ሲ ክንጥንቀቕ ኣለና። እቲ ተዛረብናዮ ሲ ንሕተተሉ ኢና፣ ተሓተትቲ ኢና። ልክዕ ኣንቶይ ዝዘራእናዮ ንዓጽዶ፣ ጽባሕ ከዓ ኣብ ቅድሚ ጎይታ ከዓ ንሕተተሉ ኢና። ስለዚ ኩሉ ግዜ ካብቲ ሕያዋይ ሰብ ሲ ጽቡቕ መዝገብ፣ ልቡ ጽቡቕ ይወፅእ ዝብሎ፣ ካብ መዝገብና ኩሉ ግዜ ጽቡቕ ክወፅእ ጎይታ ይደግፈና፣ ጎይታ ይርዳእና። እግዚኣብሔር ይመስገን። ስለዚ ኣምላኽ ይባረኽ። እቲ ንዛረቦ ዘረባ ሲ ኩሉ ግዜ ላዛ ይሃልዎ፣ ጨው ይሃልዎ። እግዚኣብሔር ይመስገን። ነዚ እኮ ኣብ ቅድሚ ኣህዛብ ኣካይዳኹም ሲ እንታይ ግበሩ? ኣጸብቑ ብለና። ኣምላኽ ይባረኽ። ስለዚ ከብዲ ሰብ ካብ ፍሪኡ ኣፍ ይጸግብ እዩ እሞ፣ ካብ እቶቱ ከናፍሩ ከዓ ይጸግብ እዩ። ሞትን ህይወትን ኣብ ስልጣን መልሓስ እዩ ዘሎ፣ እቲ ዘፍቀራ ከዓ ክበልዓ እዩ ኢልና። ስለዚ ዘርኣናዮ ሲ ክንዓጽዶ ኢና ይብለና ኣሎ ቃል ኣምላኽ። ስለዚ ኣምላኽ ይባረኽ። ዝበለጸ ከዓ ኣብ ያዕቆብ 3 ንርኣዮ። ኣብ ያዕቆብ 3 ከዓ መልእኽቲ ያዕቆብ እንተርኢና ከዓ ጽቡቕ ገይሩ ዘርዚርዎ ኣሎ። እግዚኣብሔር ይመስገን። ብዛዕባ ልሳን፣ ልሳን ክሳብ ክንደይ ሓደገኛ ምዃና ያዕቆብ 3 ክንርኢ ኢና። ኣምላኽ ይባረኽ። ንዓና ትምህርቲ እዩ ኣሕዋተይ። ካብ 1 ጀሚርና ዋላ እንተንበብናዮ ጽቡቕ እዩ። ኣሕዋተይ፣ ዝገድድ ፍርዲ ከም ንቀበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስግኡ ክለጉም ዝኽእል ብቑዕ ሰብኣይ እዩ። ኣሕዋተይ፣ ንምንታይ እዩ መምሃራን ኣይትኹኑ ዝብለና ዘሎ? ምኽንያቱ ክንሕተተሉ ስለ ዝኾንና ኢና። ማለት መምሃራን ኣይትኹኑ ክብለኩም ማለት ዘይኮነ ከተባብዑ፣ ግን ንጥየቐሉ ኢና፣ ንሕተተሉ ኢና። ስለዚ እቲ ንዛረቦ እዚ ክንጥንቀቕ ኢሉ እዩ እግዚኣብሔር ኣምላኽ ቃሉ ዝነግረና። ስለዚ ኩላትና ብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስግኡ ክለጉም ዝክእል ብቑዕ ሰብኣይ እዩ። ክንጋገይ ንኽእል ኢና። ኣምላኽ ምሕረተኛ እዩ። ኣምላኽ ይቕረ ክብለልና ክእል እዩ። ግን ኣብኡ ክንመላለስ ከለና ግን ጠንቂ ኣለዎ ማለት እዩ። ስለዚ እንታይ እዩ ዝብሎ ዘሎ? እቲ ኣንቶይ እንታይ ኢልና? እቲ ማቹር ሰብሲ ልሳኑ ዝገትእ፣ ልጓም ዝገብረሉ እዩ። እግዚኣብሔር ይመስገን። ስግኡ ክለጉም ዝኽእል ንሱ እንታይ ኢልዎ ኣሎ? ብቑዕ ሰብኣይ ኢልዎ ኣሎ። ወይ ድማ ማቹር ሰብኣይ ኢልዎ ኣሎ። እግዚኣብሔር ይመስገን። ሽዑ ምሳሌታት ኣምፂኡ ኣሎ። እነሆ ኣፍራስ ኢሉ ኣሎ። ኣፍራስ ኣምፂኡ ኣሎ። እግዚኣብሔር ይመስገን። ስለዚ እነሆ ኣፍራሲ፣ እነሆ ኣብ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣለና። ንብዘሎ ስግኦም ብኡ ኢና እነቕንዖ። ኣሕዋተይ፣ ፈረሲ ልጓም እንተዘይገበርናሉ ሲ ነቢፁ ክኸይድ ይኽእል እዩ። እታ ልጓም ግን እንታይ ትገብሮ? ተቕንዖ፣ ንየማን ንጸጋም ክእዘዙና ትገብር፣ ክእዘዝ ዝገብር። ተደሊና ንጸጋም ተበልናዮ ንጸጋም ይኸይድ፣ ተደሊናዮ ከዓ ንየማን ተገበርናዮ ከዓ ንየማን ይኸይድ። ልጓም እንተዘይብሉ ግን ካብቲ ዝጠቕመና ዝጎድኣና እዩ ዝኸውን። ምኽንያቱ ነፊፁ ይኸይድ። እታ ልጓም ግን እንታይ ትገብሮ? ተስተኻኽሎ፣ ተቕንዖ። እዚ ኩሉ ንብረት ሒዙ፣ እዚ ኩሉ ተሸኪሙ፣ ተደሊና ንየማን ነብሮ፣ ተደሊና እንታይ እያ እዚኣ? ልጓም። እዛ ልጓምሲ ኣድላይት እያ ማለት እዩ። እንደገና ኸዓ ትሕት ኢሉ ኸዓ ብዛዕባ መርከብ፣ እንሆ መራኽብ ከዓ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዘድልዮ ብንእሽተይ ስካን እየን ዝቐንዓ። ርኢዋ ኸዓ መርከብ ከዓ ዓባያ። ግን ነታ መርከብ ትቆጻጸራ እንታይ እያ? እታ ስካን። እታ ስካን ስለ ዘላ ተደሊኻ ንጸጋም ትዓጽፋ፣ ተደሊኻ ንየማን ትዓጽፋ፣ ተደሊኻ ኸዓ ኣብቲ ዝደለኻዮ ወደብ ተብጽሓካ። እታ ስካን ተደለት እታ መርከብ እንታይ እያ? ኮለል ክትብል እያ ትውዕል እያ። መዕለቢ ዘይብላ እያ ኮለል ትብል። ስለዚ ስካን ኣድላይ እዩ ማለት እዩ። ስለዚ ናብቲ ዝደለያቶ እታ መርከብ ክትበጽሕ እታ ስካን ኣድላይት እያ። ሽዑ ረዩ። ከምኡ ድማ ልሳን ንእሽተይ ኣካላት እያ እሞ ብዓቢ ነገር ትምካሕ። እንሆ ንእሽተይ ሓዊ ክንደይ ዱር ዘይተንድድ። ኣሕዋተይ፣ ንእሽተይ ሓዊ እያ ንብዙሕ ተቃጽል፣ ብዙሕ ዱር ተንድድ። ንእሽተይ ነገር እያ። ሕጂ ልሳን ከዓ ምሳኣ ከብላ ከሎ ልሳን ከዓ ሓዊ እያ፣ ዓመጻ እያ። ልሳን ኣብ ማእከል ኣካል ሰፊራ ንብዘሎ ስጋ ተርክሶ፣ ንመዛወሪ ንብረት ከዓ ተንድዶ፣ ብገሃነብ ዝነደደት እያ። ረይዎ፣ ልሳን ከዓ ሓዊ እያ። ኣሕዋተይ፣ ልሳንና እንተዘይተጠንቂቕናሉ ሓዊ እዩ። ክነቃጽል ንኽእል ኢና፣ ከነባርዕ ንኽእል ኢና። ስለዚ ልሳንና ክንገትእ፣ ልሳንና ክንጥንቀቕ ቃል ኣምላኽ ይነግረና። ስለዚ እንታይ ኢሉ? ኩሉ ዓሌት እንስሳን ኣዕዋፍን ለመም ዝብል እንስሳ ባሕሪ ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎ። ንሳ ዘይትዓርፍ እኪቲ ዝቐትል ሕንዚ ዝመልአት እያ። ርእይዎ፣ ካልእ ኩሉ ይግዛእ ኣሎ። እንስሳታት ይግዝኡ ኣሎ። ኩሉ ነገር ይግዛእ ኣሎ። ንልሳን ግን ዝገዝኣ ተሳኢኑ። ንሳ ዘይትዓርፍ እንታይ ኢሉ ኣሎ? ሕንዚ ተመን እያ ኢሉ ኣሎ። ስለዚ ኣሕዋተይ፣ ንዛረቦ ቃል ወይ ንበረኸት እዩ ወይ ንመርገም እዩ። ቅድሚ ምዛረብና ንጠንቀቕ። ሓንሳእ ቃል ክንዛረቦ ከለና ነቲ ሰብ ዳውን ክንገብሮ ንኽእል ኢና። ስለዚ ሓዊ እያ ኢሉ ኣሎ። ስለዚ እግዚኣብሔር ይመስገን ክንጥንቀቕ ኢልና። ሽዑ እንታይ ኢሉ? ብኣ ጌርና ንጎይታ ነቦ ንምርቕ፣ ብኣ ጌርና ድማ ነቶም ብምስሊ ኣምላኽ ተፈጥሩ ሰባት ድማ ንረግም። ረእይዎ፣ እታ መልሓስ ክልተ እዮም። በዚ ክትምረቕ ጸኒሓ፣ ጎይታ ይባርካ፣ ጎይታ ምሳኻ ብዙሕ ነገር ተዛሪባ፣ እንደገና ከዓ በዚ ከዓ እንታይ ትገብር? ትረግም። በዚ ከዓ ትሓሚ። በዚ ከዓ እንታይ ትገብር? ክፉእ ነገር ትዛረብ። ስለዚ መልሓስ ረእይዎ። ስለዚ ደሓር እንታይ ኢሉ? ወይስ ዒላ ካብ ሓንቲ ዓይኒ ማይሲ ጥዑምን መሪርን ማይ ትፍልፍል ድያ? ኣይከኣልን እዩ። ሓንቲ ዒላሲ entweder ጥዑም ክትፍልፍል እያ ወይ ድማ ዕረ ክትፍልፍል እያ። ክልቲኡ ብሓንሳእ ሰብ ክኸውንሲ ኣይክእልን እዩ። ስለዚ ኣሕዋተይ ኢሉ፣ ኣቱም ኣሕዋተይ፣ ኦም በለስ ፍረ ኣውሊዕ ክትፈሪ ይከኣላ ድዩ? ወይስ ተኽሊ ወይንሲ ፍረ በለስ? ከምኡውን እታ ዒላ ጨው ጥዑም ማይ ክትፍልፍል ኣይከኣላን እዩ። ኣይከውን እዩ ኣሕዋተይ። ስለዚ መልሓስና entweder ንበረኸት ክኾን እዩ፣ entweder ድማ ንመርገም ክኾን እዩ። ነዚ ዓንቶይ ታተርእስና ኣብ ስልጣን መልሓስ ሞት ወይ ድማ ህይወት ኣሎ። ስለዚ ንዛረቦ ዘበለ ኩሉ ጸብጻብ ኣሎ። ንኹላ ንዛረባ ጸብጻብ ኣለና። ስለዚ ከምዚ ዳዊት ዝጸለዮ ንጸሊ። እግዚኣብሔር ደገ ቃል ኣፈይሲ ቀፊር ግበረሉ። እግዚኣብሔር ኣምላኽ ደገ ኣፈይ ክሕሉ ርድኣኒ፣ ሓግዘኒ ክንብሎ ኣለና። እግዚኣብሔር ይመስገን። ስለዚ ልሳን ሓደገኛ እያ ማለት እዩ። ስለዚ እግዚኣብሔር ይመስገን ክንጥንቀቕ ከም ዘለና ቃል እግዚኣብሔር ይነግረና ማለት እዩ። ስለዚ ኣብ ኤፌሶን 4 ከዓ ክነውፅእ ኢና። ኣምላኽ ይባረኽ። ኣብ ኤፌሶን 4 ካብ 28 ከዓ ጽቡቅ ገይሩ ገሊጽልና ኣሎ። ኣምላኽ ይባረኽ። ሎሚ ንትምህርቲ ናይ ኣሕዋተይ ክንጥንቀቕ ስለ ዘለና ኣምላኽ ናይ በረኸት ቃላት ክንዛረብ ከም ዘለና እዩ ዝሕብረና ኣሎ። 28 እንታይ ይብለና? 29 ይቕሬታዋ። እቲ ንሰማዕቱ ንበረኸት ዝኸውን ንምህናጽ ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባሲ ካብ ኣፍኩም ኣይውጻእ። ስለዚ ዘይጠቅም ዘረባሲ ካብ ኣፍኩምሲ እንታይ ይኹን? ኣይውጻእ። ዝጠቅም ዘረባ ንሓወይ ዝሃንጽ፣ ንሓወይ ዘበርትዕ፣ ንሓወይ ዘደይብ ክትዛረብ ኣለካ እምበር ዘይጠቅም ዘረባ፣ ዋዛ፣ ዕሽነት ዘረባሲ ክነውፅእ ከም ዘይብልና ቃል ኣምላኽ ይነግረና። ኣሕዋተይ፣ ናይ ኣብዚኣ ከለናሲ ናይ ሙሴሲ ብጣዕሚ ትገርመኒ ክስታይሲ ኣብ መዝሙር 34 ስቢሓዊ ኣንብበለይ እሞ። መዝሙር 106። ኣብዚኣ ክሳይካ 106፣ 32፣ 32 ክሳብ 34። ኣዊልካ እምበር ተባር። ኣብ ማይ መሪባ ድማ ኣኾረይዎ፣ ሙሴ እውን ምሰሎም ተጎድአ። ንመንፈሱ ኣንጸርጺሮምዎ ነበሩ እሞ፣ ብኸናፍሩ ዕሽነት ተዛረበ። ኣዋ፣ ኣሕዋተይ፣ ንሙሴሲ እቲ ህዝቢ እንታይ ገይርዎ? ኣንጸርጺርዎ። ድሓር ንሱ እንታይ እዩ? ዘረባ ዕሽነት ተዛሪቡ። ናብታ ናይ ተስፋ መሬት ንኸይኣቱ ዝገበርዎ ዝርእይዎ። ኣቱም ዓለውኛታት ኢሉ ምስ ተዛረበ፣ ነቲ ንእግዚኣብሔር ስለ ዘይቀደሶ፣ ካብታ ናይ ተስፋ መሬት ንኸይኣቱ ገይራቶ ኣሎ ማለት እዩ። ስለዚ ኣሕዋተይ፣ ዘረባ ዕሽነት ክንዛረብ የብልናን። ካብቲ እግዚኣብሔር ዝሃበና ተስፋ፣ ካብቲ ዝሃበና እግዚኣብሔር ንበረኸት ንኸይንኣቱሲ እንታይ ይገብረና? ይኽልክለና እዩ። ስለዚ ሙሴሲ ብዘረብኡ ረእይዎ። ኣቱም ዓለወኛታት ክብል ከሎ፣ እንታይ ክብል ከሎ? ዘረባ ዕሽነት ክዛረብ ከሎ እዩ። እግዚኣብሔር ከ ኣይቀደስኩምን፣ እግዚኣብሔር ከ ኣይተኣዘዝኩምን። ስለዚ እንታይ ክትእከብ ኢኻ? ናብ ህዝብኻ ክትእከብ ኢኻ፣ ናብ ኣቦታትካ ክትእከብ ኢኻ ክብሎ ከሎ፣ ንሱ ጥራይ ዘይኮነ፣ ሙሴ እንኮላይ ክልቲኦም እታ ተስፋ መሬት ኣይረኣይዋን። ክልቲኦም እንታይ ኮይኖም? ሞይቶም እዮም ኣሕዋተይ። ስለዚ ኣፍናሲ ክንጥንቀቐሉ ኣለና። እግዚኣብሔር ኣምላኽ ተመስገን ይኹን። ስለዚ ኣብታ ኤፌሶን እንዲና ዘለና፣ እንደገና ኸ እንታይ ኢሉ? 30 ድሕር ነቲ ንመዓልቲ ምድሓን እተሓተምኩሉ ናይ ኣምላኽ መንፈስ ቅዱስ እንታይ ትግበርዎ? ኣይተጉህይዎ። ኣሕዋተይ፣ ንሕና ማሕደር መንፈስ ቅዱስ ኢና። ስለዚ ካብ ልብና ሕማቕ ነገር ክወፅእ ከሎ፣ ዘይረብሕ ክወፅእ ከሎ ሲ እንታይ ኢና? ንመንፈስ ቅዱስ ነጉህዮ ኣለና ኣሕዋተይ። ስለዚ ነቲ እተሓተምኩምሉ፣ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ እንታይ ትግበርዎ? ኣይትጉህይዎ። ስለዚ ካብ ኣፍና ዘይጠቅም ዘረባ ክወፅእ ከሎ መንፈስ ቅዱስ ይጉህዩ ኣሕዋተይ። መንፈስ ቅዱስ ሰንሲቲቭ እዩ። ስለዚ ክንጥንቀቕ ኣምላኽ ይደልየና። ከምኡ 31፣ ብዘሎ መሪርን ነድርን ኩራን ታዕታዕን ጸርፊ ምስ ኩሉ ክፍኣት ዘበለ እንታይ ግበርዎ? ካባኻትኩም ኣርሕቕዎ። ኩራ ግደፍዎ፣ ታዕታዕ ግደፍዎ፣ ነድሪ ግደፍዎ፣ ጸርፊ ግደፍዎ፣ መሪር ነገር፣ እዚ ኩሉ ሲ እንታይ ይኹን? ካባኻትኩም ሲ እንታይ ይኹን? ይርሓቕ። ኣባና ክህሉ ዘይግባእ እዩ ኣሕዋተይ። ኣባና ክህሉ ዘይግባእ እዩ። ስለዚ ግናኸ ኢሉ ድሓር፣ ከምቲ ኣምላኽ ብክርስቶስ የሱስ ይቕረ ዝበለልኩም ንሓድሕድኩም ተለዋሃትን ተደናገጽን ኮንኩም ይቕረ ተባሃሉ። ስለዚ ኣብታ ናይ መጨረሻ ፈውሲ ይነግረና። ኮርዩ እምበር ኣብ ኩራኹምሲ ጸሓይ ኣዕርቦ። ጎይታ የሱስ ክርስቶስ እዚ ኩሉ እናጸረፍዎ ከለዉ፣ እዚ ኩሉ እናላገጽሉ ከለዉ እንታይ ኢሉ? ዝገብርዎ ዘሎ ኣይፈልጡን እዮም እሞ እንታይ ይግበረሎም? ምሕረት ግበረሎም። እስጢፋኖስ እውን እንድሕር ርኢና፣ ዳርባ እምኒ እናኸትከትዎ ከለዉ፣ እናደርበይሉ ከለዉ ሲ ምሕረት እዩ ሓቲቱ። ኣሕዋተይ፣ ካብ ኣፍና መርቑ እምበር እንታይ ትግበሩ? ኣይትርገሙ። ሕነ ዝፈዲ ኣምላኽ ኣለና ኣሕዋተይ። ንኣምላኽ ንሃቦ። ካብ ኣፍናሲ ገለ ነገር ኣይነውፅእ። እግዚኣብሔር ይሓግዘና ኣሕዋተይ። ስለዚ ኣምላኽ ሕነ ዝፈዲ ኣምላኽ እዩ። ስለዚ ንሰማዕቱ ንበረኸት ዝኾን ንምህናፅ ዘድሊ ሰናይ ዘበለ ደኣ ተዛረቡ እምበር ዘይጠቅም ዘረባሲ ካብ ኣፍኩም ኣይውፃእ ይብለና እግዚኣብሔር ኣምላኽ ተመስገን። ስለዚ ዘረባ ዕሽነት ክንዛረብ ይብልና። ዓሻ ሰበይቲ ሲ ብዙሕ ርኢና። ካብ ዓሻ ሰበይቲ ሲ፣ ካብ ነገረኛ ሰበይቲ ሲ ኣብ ናሕሲ ምሕዳር ሓይሽ ኢልዎ። ንእዮብ እንታይ ኢልዋ? እዮብ እንታይ ኢሉ? ነታ ሰበይቲ ንኣምላኽ ክሒድካ እንታይ ግበሮ? ክሒድካ ሙት ኢላቶ። ከመይ ኢልክ ናይ ዘረባ፣ ናይ ዓሻ ሰበይቲ ዘረባ ትዛረብ ኣለኺ ክብላ ከሎ ንርእዮ። ስለዚ እንደገና ድማ ካብ ዕላል ኣንስቲ ድማ ህደሙ፣ ካብ ዘይጠቅም፣ ካብ ዘይረብሓካ፣ ካብ ዘይሃንጻካ ድማ እንታይ ግበርካ? ህደም ከ ኣብለና ኣሎ እግዚኣብሔር ይመስገን። ስለዚ ኣምላኽ ሲ እንታይ ዝብለና? ኣብ ሳሙኤል ሲ፣ ንእግዚኣብሔር ሲ ዝሓርር መስዋእቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ ይሕጎሶ እዩ? እንሆ ምስማዕ ሲ ካብ መስዋእቲ ጽም ምባል ድማ ካብ ስብሒ ደዓውል ይበልጽ። ስለዚ ኣሕዋተይ ንኣምላኽ ደስ ዘብሎ መስዋእትና እኳ ጽቡቕ ተኾነ ግን ጽም ምባል፣ ምስማዕ፣ እግዚኣብሔር ይመስገን። ከምኡ ድማ ምስማዕ ደስ ይብሎ እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ ኣምላኽ ይባረኽ። እቲ ምሕረት ዝገብር ሰብሲ ካብቲ ሕነ ዝፈዲ ሰብ ኣዝዩ ይበርትዕ ኣሕዋተይ። ናይ ምሕረት ሰብ ክንከውን ኣምላኽ ይደግፈና። እግዚኣብሔር ይርዳእና። ኣምላኽ ይባረኽ። ስለዚ ኩሉ ግዜ ፖዚቲቭ ዘረባ ንዛረብ። ኩሉ ግዜ ጥዑም ቃል፣ ፖዚቲቭ። ኣምላኽ ይርእዮ። ኣብ ምሳሌ 6 ነርኣያ እሞ ኣምላኽ ዝፍንፍኖ፣ ኣምላኽ ዝጸልኦ ኸ ኣሎ ኣሕዋተይ። ኣምላኽ ይፍንፍኖ። ምሳሌ 6 ካብ 16 ክሳብ 19። እግዚኣብሔርሲ ዝጸልአን ሽዱሽተ ነገር እየን። እረ ነብሱ እምብዛ ትፍንፍነን ከዓ ትፍንፍናሲ ሻብዒት እየ ኢልወን። ሕጂ ረእይወን። ትዕቢተኛ ዓይኒ፣ ሓሳዊት መልሓስ፣ ንጹህ ደም ዘፍስስ ኣእዳው፣ እከይ ምኽሪ እትፍሕስ ልቢ፣ እኩይ ነገር ዘበለ ዝቕልጥፍ ኣእጋር፣ ሓሶት ዝዛረብ፣ ሓሳዊ ምስክር፣ ኣብ መንጎ ኣሕዋት ባእሲ ዝዘርእ። ወደይ ንትእዛዝ ኣቦኻ ሓሉ፣ ንሕጊ ወላዲትካ ከዓ ኣይትሕደግ። ስለዚ እግዚኣብሔር ይመስገን ካብዚአንሲ እግዚኣብሔር ዝፍንፍነን እዩ። ሓሶት፣ ሓሶት ምስክርነት ኣምላኽ ይፍንፍኖን ይጸልኦን እዩ ኣሕዋተይ። ሓሶት ንሓድሕድኩም ኣይትተሓሳሰቡ ኢልና እዩ። ሓቅኹም እወን ኣሜንን ይኹን ኢልና እግዚኣብሔር ይመስገን። ኣቦ ሓሶት መን እዩ? ዲያብሎስ እዩ። ስለዚ ንሓድሕድኩም ኣይትተሓሳሰቡ። ኣምላኽ ይቕረ ይብለና። ክንደይ ሓሲና እንዲና መጺና፣ ኣምላኽ ምሕረት ገይርልና። ገሊኦም ዋላ ኣቦኡ ዘይሞተ፣ ኣዲኡ ዘይሞተ፣ ክንደይ ንክቕበልዎ ኢሉ ብዙሕ እዩ። ስለዚ ኣምላኽ ሕጂ እውን ምሕረት ይግበረልና። ሓቂ ክንዛረብ፣ እቲ ዘሎ ነገር ክንዛረብ እግዚኣብሔር ይርዳኣና። ኣምላኽ ይባረኽ፣ እግዚኣብሔር ይመስገን። ስለዚ ካብ ኣፍና ኩሉ ግዜ ናይ ዓወት ቃል ክንዛረብ ኣምላኽ ይደልየና። ስለዚ እንታይ ዝብል ጳውሎስ? ኣመንኩ ተዛረብኩ። ኣነ ውሉድ ኣምላኽ እየ። ኣነ ወራሲ እየ። እግዚኣብሔር ንዓይ ዝሓስበለይ ሓሳብ ሰናይን ሓሳብ ጽቡቕን እዩ። ዘረባ ፖዘቲቭ ንዛረብ ኣሕዋተይ። ከምቲ ንዛረቦ እቲ ኔጌቲቭ ድማ ውዒሉ ሓዲሩ ድማ እንታይ ይኸውን እዩ? ይበቁል እዩ። ስለዚ ኩሉ ግዜ ፖዘቲቭ፣ ኣነ ብክርስቶስ ሓድሽ ፍጥረት እየ ኢልና ኩሉ ግዜ ጥዑም ቃል ክንዛረብ ኣለና። መዝሙር 12 ክንርኢ ኢና። ኣምላኽ ይባረኽ። መዝሙር 12 ካብ 1 ክሳብ 4። ዎ እግዚኣብሔር፣ ደጊ ሰብ ተሳኢኑ፣ ካብ ማእከል ደቂ ሰብ እውን እሙናት ጠፊኦም እዮም እሞ ኣድሕን፣ ኣድሕን ይብል ኣሎ። ነፍሲ ወከፍ ምስ ብጻዩ ሓሶት ይዛረብ ኣሎ። ብዘቀባጠር ከንፈሩን ብክልተ ልቢ ይዛረብ ኣሎ። እግዚኣብሔር ንኹላተን መቀባጠርቲ ከናፍር፣ ነታ ዕቡይ ነገር እትዛረብ መልሓስ፣ ነቶም ሳላ መልሓስና ንብርትዕ ኣለና፣ ከናፍርና ናትና እየን፣ መን እዩ ኸ ጎይታና ዝብሉ ኸዓ ክምንቁሶም እዮም። ሎሚ እኮ ሰብ ሳላ መልሓስና ዝብሉ ኣለዉ። ብመልሓሰይ ገይረ ከርግጽ እየ፣ ብመልሓሰይ ገይረ ኮንቪንስ ክገብሮ እየ፣ ዋላ ሓሶት ከሎ እኳ እዩ። ሳላ መልሓስና ዝብሉ ኣለዉ። ሳላ መልሓስና ኢሎም ዝዕበዩ ኣለዉ። ተዛረብቲ ስለ ዝኾኑ፣ ክእለት ናይ ዘረባ ስለ ዘለዎም፣ ሳላ መልሓስና ነቲ ነገር ጠውዮም የእምኑኻ። ዘይኮነ ነገር ነቲ ሓሶትሲ ጠዋውዮም ጠዋውዮም የእምኑኻ። ናይ ዘረባ ክእለት ስለ ዘለዎም። ሕጂ እንታይ ይብሉ ኣለዉ? ሳላ መልሓስና ዝብሉ ኣለዉ። ግን እግዚኣብሔር እንታይ እዩ? ኣብ መጨረሻ ክብንቁሶም እዩ ይብለካ። ኣሕዋተይ፣ 10 ግዜ ሓሶት፣ ሓሶት፣ ሓሶት ሓቂ ክኾን ኣይክእልን እዩ። እዚ ሰይጣናዊ እዩ። እዚ ሰማያዊ ደይኮን ሰይጣናዊ፣ ሰይጣናዊ ድማ ምድራዊ ጥበብ እዩ። ናይ ዓለም ጥበብ እዩ። ኣምላኽ ግን ነዚኦም እንታይ ክገብሮም እዩ? ከብንቁሶም እዮም። ሳላ ከንፈርና፣ ሳላ መልሓስና ዝብሉ ኣለዉ። ዘረባ ክእለት ስለ ዘለዎም፣ ንሰባት ከእምኑ ስለ ዝኽእሉ፣ ሳላ መልሓስና ዝብሉ ኣለዉ። ነዚኦም ግን ኣምላኽ እንታይ ይገብሮም እዩ? ጎይታ ግን ዝብሉ ከብንቁሶም እዩ። ስለዚ ኣሕዋተይ፣ ኣምላኽ ይርድኣና። ስለዚ ሳላ መልሓስና ክንብርትዕ ዘይኮነ፣ ሳላ ጎይታ ኢና ንብርትዕ። ክእለትና፣ ዘረባና ኩሉ ካብ ጎይታ ክኸውን ከሎ እዩ ሰናይ። ስለዚ እዚ ሓሶት እዩ። ሓሶት ጥበብ ተባሂሉ ይጽዋዕ። ምድራዊ ጥበብ ወይ ድማ ሰይጣናዊ ጥበብ እዩ ኣሕዋተይ። ስለዚ ሓሶት ሓሶት እዩ። ውዒሉ ሓዲሩ ዋላ 10 ሰብ ይዛረብዎ፣ ሓሶት ሓሶት እዩ። ስለዚ እግዚኣብሔር ይመስገን፣ ቆሎሴ ነፍሲ ወከፍ ከምቲ ዝግባእ ከመይ ጌርኩም ክትምልሱ ምእንቲ ክትፈልጡ ዘረባኹምሲ ብጨው ተቐመመ፣ ኩሉ ሳዕ ብጸጋ ይኹን። ብጨው ተቐመመ፣ ብጸጋ ተቐመመ ይኹን ይብለና ኣሎ። እግዚኣብሔር ይመስገን። ስለዚ ዘረባና ብጨውን ብጸጋን ተቐመመ ይኹን ይብለና ኣሎ። እግዚኣብሔር ኣምላኽ ተመስገን ይኹን። ስለዚ ኣምላኽ ይባረክ። ዘረባና ላዛ ክህልዎ ኣምላኽ ይደልየና። ዘረባና ጥዑም ዘረባ ክኸውን ኣምላኽ ይደልየና። እግዚኣብሔር ኣምላኽ ተመስገን ይኹን። ኣብ ኢሳያስ ኩላህና ንፈልጦ ኢና። ኢሳያስ 6፣ ኢሳያስ ይፈርድ ነይሩ። ወይለኹም፣ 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 ወይለኹም ይብል ነይሩ። ኣብ ምዕራፍ 6 ድሕሪ ርኢኹሞ፣ ካብ 5 ጀሚርኩም ድሕሪ ርኢኹም፣ መልሓሱ ከንፈሩ ምስ ተተንከየ፣ እቲ ሓዊ ምስ ነደደ፣ ክብሪ እግዚኣብሔር ምስ ረኣየ፣ በቃ ኣፉ ምስ ተተንከየ፣ ሽዑ ግን እንታይ ኮይኑ? ተቐይሩ። ኣነ ክብል ጀሚሩ። ከምዚ የወጣውጥ ነይሩ፣ ንስኹም፣ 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 እዚ ንዚ ንብል ነይሩ። ኣብታ 6 ግን በቃ እታ መልሓሱ ምስ ተተንከየት፣ ክብሪ እግዚኣብሔር ምስ ረኣየ፣ እንታይ ገይሩ? በቃ ኣነ፣ ኣነ ክብል ጀሚሩ። ኣሕዋተይ፣ ክንሳሕ ጀሚሩ። ትሕት ክብል ጀሚሩ። እግዚኣብሔር ይመስገን። ሎሚ ንዓና እውን ኣሕዋተይ ከንፈርና እግዚኣብሔር ይተንክየና። ከንፈርና ይቐይሮ። ንበረኸት ይኹን። ንሕና ኣሕዋተይ ከም ኣመንቲ ንሕና እንተተቐይርና ህዝብና ክቕየር እዩ። ናይ ህዝብና ዘረባ ክቕየር እዩ። ናይ ህዝብና ዘረባ ክልወጥ እዩ። ግን መጀመርያ ካብ ቤት ኣምላኽ እንተተለዊጥና፣ ዘረባና ብጸጋን ብጨውን ተቐመመ እንተኾይኑ፣ ጥዑም ዘረባ፣ በረኸት፣ ናይ በረኸት ቃል እንተተዛሪብና፣ እቲ ኣብ ከተማ ንሰምዖ፣ ኣብ ደገ ንሪኦ ዘለና፣ እዚ ጸርፍን እዚ ባእስን ገለመለ ኣምላኽ ክቕይሮ ይኽእል እዩ። ስለዚ ካባና ይጅመር። ንሕና ንለወጥ። ካባይ ጀሚርኩም፣ ኣነ ዝቐዳማይ እዩ። ካባይና ጀሚርና ንሕና እንተተለዊጥና፣ ዘረባና ጥዑም ዘረባ፣ ዘረባና ናይ በረኸት ቃል እንተኾይኑ፣ ህዝብና ክንቀይሮ እግዚኣብሔር የኽእለና እዩ ኣሕዋተይ። ንሕና ዘረባና እንድሕር ዘይተበለሲ ንኻልኦት ክንቀይርሲ ኣይንኽእልን ኢና። ስለዚ ልክዕ ከምዚ ኢሳያስ ዝበሎ እኳ እዩ፣ ከናፍሩ ምስ ተተንከየ፣ ከናፍሩ ምስ ንቅዱስ ንእግዚኣብሔር ምስ ረኣየሲ ተለዊጡ፣ ምስ ተኣመነሲ ተለዊጡ። እግዚኣብሔር ይመስገን። ስለዚ ንተኣመን፣ ኣምላኽ ድማ ከናፍርና ክቕይሮ፣ ናይ በረኸት ቃል፣ ናይ ጥዑም ቃል ክኸውን እዩ። እግዚኣብሔር ይመስገን። ስለዚ ኣንቶይ ከም ዘለና ልሳንና እንተተቐዲሱ ድማ እናተቐየርና እናተለወጥና ትኸይድና። ኣንቶይ ዝበልኳሲ ካብ ከተማ ዝሕለውሲ እቲ ልሳኑ ዝገትእ ይበልጽ። ስለዚ ልሳንና ክንገትእ እግዚኣብሔር ይርዳእና፣ እግዚኣብሔር ይደግፈና። ንሓርካ ሓንሳ ሓንሳሲ ኣብ ሕርቃን ግዜሲ ኣሽንኳ ኣብ ክንዲ ላምባ ንኸውን እንታይ ክንኮን ኣለና? ማይ። ላምባ እንተጌርናያስ ኣብ ልዕሊኡ እንታይ እዩ? እቲ ነገር ከዓ ይነድድ። ክትካታዕ ከለኻ፣ ምስ ሰብ ክትበኣስ ከለኻሲ ንስኻ እንተወሊዕካሉ፣ ላምባ እንተጌርካሉ ዝገደደ እዩ ዝኸይድ። ግን ማይ ንኹን፣ ነቲ ነገር ነጥፍኦ ንኹን፣ ነቲ ነገር ነዝሕሎ ንኹን፣ ነቲ ነገር ንልውጦ ክንከውን ናይ ኩላትና ሕድሪ እዩ። እግዚኣብሔር ይመስገን። ስለዚ ላምባ ዘይኮነሲ እንታይ ደኣ ክንኮን? ማይ ክንከውን። እግዚኣብሔር ይመስገን። ስለ ህድእ ክንብል ኣምላኽ ይባረኽ። ነቲ ነገራት ክንቅይሮ ይደልየና። ስለዚ ልኡም ዘረባ መዓር ወለላ ኢልዎ ኣሎ። ልኡም ዘረባ ሲ መዓር ወለላ ኢልዎ ኣሎ። ንነፍሲ ጥዑም እዩ፣ ንዓጻጽምቲ ኸኣ እንታይ ይገብር? ጥዕና ይህብ እዩ። ልኡም ዘረባ ሲ ብዘረብኡ እኮ ይረትዓካ እዩ። በቃ ሕራይ በቃ ይማርኸካ። ልኡም ዘረባ እግዚኣብሔር ይመስገን። ንዓጻጽምቲ ኸኣ ጥዕና ኢሉ። ትዝክርዎ ተኾንኩም ሲ ኣብ ነገስቲ 2:19 ሲ ንኤልያስ እንታይ ኢሎሞ? እታ ከተማ እዚኣ ሲ፣ እዛ ከተማ እዚኣ ሲ ከምቲ ጎይታ ትሪኣ ዘለኻ፣ እኖ ኣቀማምጣኣ ሲ ጽቡቕ እዩ። ግን እቲ ማይ ሕማቕ እዩ። እዛ ሃገር ድማ መምከኒት እያ በልዎ። ስለዚ እታ ከተማ ሲ ጽብቕቲ እያ። ብጣዕሚ ጽብቕቲ እያ። ኣቀማምጣ ኩሉ ነገር ሲ ሰናይ እዩ። ግን እንታይ ትገብር እያ? መምከኒት እያ። ሽግር ኣለዋ። ካብኣ ዝሰተየ ማይ ሲ ይመክን፣ ካብኣ ዝሰተየ ሰብ ይመውት። ስለዚ ሽግር ኣለዋ። ድሓር ግን እንታይ ኢና ንርኢ? ኤልያስ ግን እንታይ ጨው ክሳይ ገይሩ ነቲ ነገር ክፍውሶ ከሎ ንሪኦ። ስለዚ ኩሉ ዋላ እንተሃለወና ንዓና እውን ብዙሕ ነገር ጸጋታት እኳ እንተኣለና፣ ብዙሕ ነገር እኳ እንተሃለወና ኣሕዋተይ፣ ልሳንና መሪር እንተኾይኑ እንታይ ዋጋ ኣለዎ? It's nothing። ዋላ ጽቡቅ ክንበይ ጸኒሕና ሲ ልሳንና መሪር ድሕር ኮይኑ ሲ ዋጋ የብሉን። ልክዕ ከምዛ ናይዛ ከተማ እያ። እታ ከተማ ኣቀማምጣኣ ሲ ጽቡቅ እዩ፣ ግን ሽግር ነይርዋ፣ ተምክን ነይራ። ድሓር ግን ኤልሳ እንታይ ገይርዋ? ጨው ምስ ገበረላ እንታይ ኮይና? ተፈዊሳ ማለት እዩ። ስለዚ እግዚኣብሔር ይመስገን፣ ንሕና እውን ዝሃለወ ይሃልወና፣ ልሳንና መሪር እንተኾይኑ እንታይ ዋጋ ኣለዎ? እንታይ ፍረ ኣለዎ? ስለዚ ኣብቲ ልሳን እዩ ዘሎ ኣሕዋተይ። ስለዚ ልሳንና ክንገትኦ ንፈትን። ኣንቶ ሪና መርከብ ልሳን እያ። ፈረስ ድማ ብልጓም እዩ ዝቐንዕ። ንሕና ድማ ብቓል ኣምላኽ ኢና ንቐንዕ ኣሕዋተይ። ልሳንና ክንቆጻጸሮ፣ ልሳንና ክንገትእ እግዚኣብሔር ይርዳእና። ብሓቂ ንበረኸት ክንከውን፣ ንብዙሓት ንምህናጽ ክንከውን። ስለዚ መልሓስናሲ ነፍርስ ዘይኮነሲ ንሃንጽ ክንከውን፣ ንረግም ዘይኮነስ ንበረኸት ክንከውን ኣምላኽ ይደልየና ማለት እዩ። ስለዚ እግዚኣብሔር ይመስገን ነዚ እዩ ዘይግባእ ዘረባ ካብ ከናፍርኩምሲ ኣይውጻእ። እግዚኣብሔር ይመስገን። ምኽንያቱ ከምቲ ከም ገበርቲ እከይ ገይሮም ዝሓምዩኹም ዘለዉሲ፣ ንሰናይ ግብርኹም ሪኦም በታ መዓልቲ ሓተታ ንኣምላኽ ምእንቲ ከመስግኑሲ፣ ኣብ ማእከል ኣህዛብሲ እንታይ ግበሩ? ኣካይዳኹምሲ ኣጸብቑ። ድሕር ከምኦም ንሓሚ ኮይንና፣ ከምኦም ንጻረፍ ተኾይንና፣ ከምኦም ድላይና ንገብር ተኾይንና፣ ደኣ ደይ ገዛ ኢና ተቐየርና። ንሳቶም ኣብታ እናስዋ፣ ንሕና ድማ ኣብዛ ቤተክርስትያን ገዛ ኢና ቀይርና እምበር ወላ ሓንቲ። ስለዚ ኣፍና ክቕየር ኣለዎ። ኣፍና እግዚኣብሔር ክቕይሮ ኣለዎ። ነዚ ዳዊት እዚኣ ተረዲኣቶ። ዳዊት እዚኣ ስለ ተረዳእቶ እዩ እግዚኣብሔር ይመስገን ጽቡቕ ጸሎት ዝጸለየ። እግዚኣብሔር ይመስገን እንታይ ኢሉ? ኦ እግዚኣብሔር ኢሉ፣ ደገ ከናፍረይሲ ሓሉ፣ ንኣፈይ ድማ እንታይ ግበረሉ? ቀፊር ግበረሉ። ሓሳባት ልበይን ቃላት ኣፈይን ድማ ኣብ ቅድሜኻ እንታይ ይኹን? ብህግ ይኹን። ስለዚ ኣምላኽ ርድኣኒ፣ ኣምላኽ ደግፈኒ፣ ኣምላኽ ካብ ኣፈይ በረኸት እምበር መርገም ኣይውጻእ። ኣምላኽ ንሰባት ንበረኸት ክኸውን፣ ንምህናጽ ክኸውን እምበር ካብ ኣፈይሲ ዘረባ ዕሽነት፣ ዘይጠቅም ዘረባሲ ኣይውጻእ ክንብል ኣምላኽ ይደልየና ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ኣምላኽ ይባረኽ። ከናፍር እቲ ኣሸጊሩ ዘሎ እዩ ኣሕዋተይ። ቃል ኣምላኽ ኣብ ያዕቆብ እውን፣ ያዕቆብሲ ነዞም ኣመንቲ ይዛረቦም ዘሎ። ኣመንቲ እዮም። ግን ንዓና እውን ንትምህርትና ኮይኑ ኣሎ። እግዚኣብሔር ኣምላኽ ተመስገን ይኹን። ስለዚ ኣምላኽ ይባረኽ። ሓሳባት ልበይ፣ ቃላት ልበይ፣ ኣፈይ ኣብ ቅድሜኻ ብሁግ ይኹን ክንብሎ እግዚኣብሔር ኣምላኽ ይደልየና። ስለዚ ልሳንና እግዚኣብሔር ክንለጉም ይርድኣና። እግዚኣብሔር ኣምላኽ ተመስገን ይኹን። ስለዚ ቅድሚ ምዝራብና ክልተ ግዜ ክንሓስብ እግዚኣብሔር ይደግፈና። ኣምላኽ ይባረኽ። ከምኡ ድማ እግዚኣብሔር ንምስማዕ ቀዳሞት፣ ንምዝራብ ድማ ደንጎይቲ ክንከውን ድማ ጎይታ ይርድኣና። እግዚኣብሔር ኣምላኽ ተመስገን ይኹን። ስለዚ ኣምላኽ ይባረኽ። ናይ መጨረሻ ጥቕሰይ መዝሙር ዳዊት 34፣ እዚኣ ተቢልና ክንውዲ ኢና። መዝሙር ዳዊት 34 ካብ 11 ጀሚሩ። ብስም የሱስ ከንብቦ እየ። ደቀየ፣ ፍርሃት እግዚኣብሔር ክምህረኩምሲ ንዑ ስምዑኒ ይብል። ህይወት ዝፈቱ፣ ጽቡቕ መዓልትታት ክርኢ ዝደሊ ሰብ መን ኣሎ? ጽቡቕ መዓልትታት ክርኢ ዝደሊ ሰብ መን ኣሎ? ስለዚ መልሓሱ ካብ እከይ፣ ከናፍሩ ድማ ካብ ምዝራብ ጽልመት ሓሉ። ካብ እከይ ርሓቕ፣ ሰናይ ከኣ ግበር፣ ንሰላም ድማ ድለ፣ ንሰላም ድማ ድለያ፣ ሰዓባ። የዒንቲ እግዚኣብሔር ናብ ጻድቃናት፣ ኣእዛኑ ኸኣ ናብ ኣውያቶም እየን። ስለዚ እንታይ ዝብለና? ጽቡቕ መዓልትታት ክርኢ ዝደሊ ሰብ ዶ ኣሎ ኢልዎ። ኣብ ቅድሜና ጽቡቕ መዓልትታት ክንርኢ ድሕር ደሊና ሲ፣ መልሓስና ሲ ካብ እከይ፣ ከናፍርና ካብ ምዝራብ ጽልመት ሲ እንታይ ንገብር? ንሓሉ። ኣሕዋተይ፣ ናትና ክንሕልዎስ ኣለና። ጽቡቕ ነገር ድሕር ኣብ ቅድሜና ደሊና ሲ ነቲ መልሓስና ንሓልዎ ኣሕዋተይ። ስለዚ ህይወቱ ዝፈቱ፣ ጽቡቕ መዓልትታት ክርኢ ዝደሊ ሰብ መን ኣሎ? መልሓሱ ካብ እከይ፣ ከናፍሩ ድማ ካብ ምዝራብ ጽልመት እንታይ ይግበር? ሓሉ። ስለዚ እዚ እንተሓሊና እንታይ ይኮና? ካብ እከይ እንተርሒቕና፣ ሰናይ ከዓ እንተጌርና ከዓ ንሰላም ድለያ እሞ ሰዓባ እግዚኣብሔር። ስለዚ ጽቡቕ መዓልትታት ክኾነልና እዩ። ኣምላኽ ይባረኽ። ስለዚ እግዚኣብሔር ይመስገን፣ ኣብቲ ናይ መጨረሻ ግዜ ሲ ብዙሕ ነገር ኣሎ ኢልዎ። ግን እንታይ ይግበሩ? ስቕ በሉ። ዝክሮ ተኾንኩም ሲ ኣብ ናይ ፓስተር ኣሳያን ክንመሃር ከለና ሓደ ግዜ ሲ ሙሉእ መዓልቲ ከይተዛረብና ውዒልና። ማሞ ስራት ዝክሪ ተኾን ተስፊ ትዝክሮ ዶ ትኾን? ናይ ነግሽቲ ምናልባት ትዝክሮ ትኾን፣ ስብሓት ተማሂርና ኢና። ሙሉእ መዓልቲ ከይተዛረብና ውዒልና። ስለዚ ደሓር ንዓና እውን እሞ ስለ ዘይተዛረብና ዓለም ዶ ተገልቢጣ እያ? ኣይተገልበጠትን። ግን ጽቡቕ ክነሰላስል፣ ጽቡቕ፣ ንህይወትና ሲ ሓደ ለውጢ እዩ እግዚኣብሔር ማለት። ናይ ደይ ምዝራብ ሲ ጾም ጸሎትን ወሲድና። ጽቡቕ እዩ፣ እግዚኣብሔር ይመስገን። ስለዚ ሲ ንመጀመርያ ዝረኣኽዎ እሞ ኣምላኽ ይባረኽ። ስለዚ ጎይታ ኸኣ በዚ ኸኣ ባሪኽና ማለት እዩ። እግዚኣብሔር ይመስገን። ጽባሕ ኣብ ህይወትና ሲ ዓቢ ነገር ገይርልና ማለት እዩ። ኣምላኽ ይባረኽ። ስለዚ ኣብ መጨረሻ ክብሎ ዝደሊ ካብ ምንታይ ክንጥንቀቕ ኣለና፣ መልሓስና ርኢና በዚኣ ክንውድእ ኢና። እግዚኣብሔር ይመስገን። ስለዚ ኣብ ምንታይ ምንታይ ኢና ንጥንቀቕ? ንጥንቀቐሉ ቦታ መልሓስና ሲ ኣብ ኩሉ ክንጥንቀቕ ጽቡቕ እንድዩ፣ እግዚኣብሔር ይመስገን። ግን ስፔሻል ነገር ዝነገረና ኣሎ፣ እግዚኣብሔር ይመስገን፣ ቃል ኣምላኽ። እቲ ጥቕስታት እኳ ኣየንብቦን እየ፣ ደሓን ንስኻትኩም ክሳይ ትገብሩ ኢኹም። ብስም የሱስ ከንብብ እየ። እንታይ ይብል ሲ? ኣብ ግዜ ውዑይ፣ ኣብ ግዜ ሕርቃን ከናፍርና ክንገትኦ ዝግበልና ኣብ ምሳሌ 14:17 ነጊርና ኣሎ። ኣብ ጭብጥታት ዘይብሉ ነገር ድማ ኣብ ምሳሌ 18 ነጊርና ኣሎ። 13 ጭብጥታት ዘይብሉ ነገር ኣፍካ ኣይትኽፈት፣ ኣፍካ ሓሉ። ቃላት ንድኹም ሓውኻ ዝጎድኦ እንተኾይኑ ኸዓ ኣይትዛረብ። ዝጎድኦ እንተኾይኑ ንሓውኻ ዳውን ዝገብር እንተኾይኑ ኸዓ ኣፍካ ሓሉ። ኣብ ቀዳማይ ቆሮንጦስ 8:11 ኣሎ። ምስ ዝጸርፉኻ መከራ ዝጸግብ እንተኾይኑ ኸዓ ንዕኡ እውን ኣይትዛረቦ። ዘይግባእ ሓጢኣት ዝኾነ ዋዛ ክትሰምዕ ከለኻ ኸዓ ኣፍካ ሓሱ። ኣብኡ ነገር ኣይትእቶ። ክሓምዩ ከለዉ ነገራት ኣብኡ ነገር ኣይትእቶ። ዘረባኻ ደሓር እቲ ትጠዓሰሉ፣ እትሓፍረሉ እንተኾይኑ ኸዓ ኣይትዛረብ። ርግጸኛ ዘይብልካ፣ ኤቪደንስ ዘይብልካ ነገር ኸዓ ኣይትዛረብ። እግዚኣብሔር ኣምላኽ ተመስገን ይኹን። ዘረባኻ ብጌጋ ኣሉታዊ ጽልዋ ዘምጽእ እንተኾይኑ ኸዓ ኣይትዛረብ። እቲ ጉዳይካ ዘይምልከተካ እንተኾይኑ ኸዓ ኣይትዛረብ። ድሕር ዘይምልከተካ ኮይኑ ስቕ በል። ዘየለ ሓሶት ንኽትዛረብ ክትደፋፋእ ከለኻ ኸዓ፣ ዘየለ ነገር ከዓ ዘረባኻ ስም ሰብ ዘጥፍእን ዘበላሹን እንተኾይኑ ኸዓ ስቕ በል። ዘረባኻ ኸዓ ንብዘሎ ምሕዝነትካ ዘባላሹ እንተኾይኑ ኸዓ ስቕ በል። ንኽትነቀፍ ክትደፋፋእ ከለኻ፣ ክትደፋፋእ እንተኾንካ ኸዓ፣ እንተለኻ ኸዓ ስቕ በል። ርእስኻ ገቲእኻ ክትዛረብ ድሕር ዘይትኽእል ኮንካ ኸዓ ስቕ በል። ድሕር ክትገትኦ ድሕር ትኽእል ኮንካ፣ ድሕር በቃ ክትቋጻጸሮ ልሳንካ እንተዘይከኣልካ ኸዓ ስቕ በል በቃ። ቃላትካ ኸዓ ዘይደጋገም እንተኾይኑ ኸዓ ስቕ በል። እግዚኣብሔር ይመስገን። እቲ ዝሰራሕካዮ ክተሪኦ እምበር ክትዛረብ ተዘይብልካ ኸዓ ስቕ በል። ስለዚ እግዚኣብሔር ይመስገን ኣብ ስቕሲ በረኸት ኣሎ። እግዚኣብሔር ይመስገን። ስለዚ ክፉእ ዘመን እዩ እሞ፣ ስለዚ ኣታ ለባም በዚ ከምዚ ዝመሰለ ዘመን ስቕ ይበል። ስቕሲ መልሲ ኣሕዋተይ። ስለዚ እግዚኣብሔር የርድኣና ኣሕዋተይ። ሎሚ ተማሃርናዮ ቃል፣ ቃላትና ሒደት ክኸውን፣ ቃላትና ሒደት ክኸውን ኣምላኽ ይደልየልና። እግዚኣብሔር ይመስገን። ስለዚ እግዚኣብሔር ካንሸሎ ኣፍና ክገብር ጎይታ ይደልየና። ስለዚ ኣብቲ ብዙሕ ዘረባ ኣብ ዘለዉ ኣብኡ ኣበሳ ኣይሰኣንን እሞ፣ ከናፍሩ ዝገትእ ግን ለባም እዩ። ኣሕዋተይ፣ እስኪ ንጸሊ። ስለ ግልና ኣምላኽ ይባረኽ። ንኹላትና ዘሸግረና እዩ። ንኣመንቲ ዘሸግር እዩ ኣሕዋተይ። ሎሚ ሰባት ብመልሓሶም እዩ ባእሲ ዘሎ። ስለዚ እግዚኣብሔር ርድኣኒ ከናፍረይ ክገትእ ንበሎ እስኪ። ልጓም ግበረሉ እስኪ ንበል ኣሕዋተይ። ንኹላትና ንግልና፣ ኣነ ንግልኹም ኣሕዋተይ። ምኽንያቱ ብዘረባና ኢና፣ ልሳንሲ ሓዊያ ኢልዋ ኣሎ። ተንድድያ ኢልዋ ኣሎ ኣሕዋተይ። ስለዚ ልሳነይ ክገትእ ርድኣኒ። ካብ ልሳነይ በረኸት ጥራይ ክዛረብ። ካብ ልሳነይ እግዚኣብሔር ኣምላኸይ ዝሃንጽ ጥዑም ቃል ክዛረብ ርድኣኒ ንበሎ ኣሕዋተይ። ኣቦ ኣኽእለኒ ንበሎ። ልጓም ግበረለይ ጎይታ። እግዚኣብሔር ቅድሚ ምዝራበይ ክሓስብ፣ ክልተ ግዜ ክሓስብ፣ ጎይታ ርድኣኒ ጎይታ። ሃሌሉያ፣ ሃሌሉያ። እግዚኣብሔር ርድኣና ንበሎ። መልሓሰይ ተቆጻጸሮ ንበሎ ኣሕዋተይ። ምኽንያቱ ኣብ መጨረሻ ጸብጻብ ክንህበሉ ኢና ኣሕዋተይ። እቲ ኩሉ ንዛረቦ ሲ ኣብ ቅድሚ እግዚኣብሔር ጸብጻብ ክነቕርበሉ ኢና። ኣቦ ርድኣኒ፣ ኣቦ በዚ ነገር እዚ እግዚኣብሔር ኣምላኸይ ሓግዘኒ፣ ርድኣኒ፣ ደግፈኒ ንበሎ ኣሕዋተይ። እግዚኣብሔር የኽእል እዩ ኣሕዋተይ። እቲ ከናፍሩ ዝገትእሲ ካብቲ ከተማ ዝሕልውሲ ይበልጽ ኢልዎ ኣሎ ቃል እግዚኣብሔር። ኣቦየ ሎሚ ሓግዘና። ኣቦ ሎሚ ርድኣና ጎይታ። ንሕና ኮይና ንኻልኦት ንበረኸት ክንከውን፣ ንሕና ኮይና ንኻልኦት ንምህናጽ ክንከውን፣ ንዓና ኮይና ድማ ነዚ ሕብረተሰብና፣ ነዚ ቤተሰብና ክንከውን ርድኣና። ልኡም ዘረባ ክንዛረብ። ልኡም ዘረባ ሲ መዓር እዩ፣ መዓር ወለላ ተባሂሉ ኣሎ። ካብ ኣፍና ልኡም ዘረባ ይውጻእ። ንዓጻጽምቲ ንጥዕና ጥዑም ጽቡቕ ኢልዎ ኣሎ። ጎይታ ደግፈና። ሃሌሉያ፣ ሃሌሉያ፣ ሃሌሉያ። ኣቦ ርዳእ፣ ኣቦ ርዳእ። ኣቦ መልሓሰይ ንስኻ ተቆጻጸር። ኣቦ ንዓይ ንባርያኻ እውን እግዚኣብሔር ኣቦይ፣ ንኣሕዋተይ እውን እግዚኣብሔር ኣምላኽ ርድኣና ጎይታ፣ ርድኣና። ከምቲ ዳዊት ዝጸለዮ ቀፊር ግበረለይ ዝበሎ ጎይታ። ሃሌሉያ። ብሓይልና ብክእለትና ኣይንኽእልን ኢና። ንስኻ ግን ተኽእለና ኢኻ ጎይታ። ጸጋ ተብዝሓልና ኢኻ፣ ትረድኣና ትድግፈና ኢኻ እሞ ጎይታ። ሎሚ ግን ዘረባ በረኸት ዝጠቅም ዝሃንጽ ዘረባ ክንዛረብ ርድኣና ጎይታ። ፖዘቲቭ ዘረባ ክንዛረብ ኣብ ደቅና፣ ኣብ ሕብረተሰብና እግዚኣብሔር ኣምላኸይ፣ ከምቲ እታ ከተማ ኩሉ ነገር ጽቡቕ ኣለዋ፣ ግን ንብዙሓት ሰባት ተምክን እያ ኢልዋ ኣሎ ጎይታ። ሎሚ ግን እግዚኣብሔር ብዙሕ ነገር ይሃልወና። ዘረባና መሪር እንተኾይኑ፣ ሕንዚ እንተኾይኑ፣ ተመን እንተኾይኑ እንታይ ዋጋ ኣለዎ ጎይታ? ኣታ ጎይታ ርድኣና። ተናደፍቲ ዘይኮነሲ እግዚኣብሔር ኣምላኸይ ባረኽቲ ክንኮን ርድኣና። ኣቦ ለውጠና። ኣቦ ንማሕበርካ ለውጥ። ጎይታ ኣባና ኣብ ንሓድሕድና ሓሶት ኣይረኣይ፣ ኣብ ንሓድሕድና ሕሜት ይትረፍ በኢየሱስ ክርስቶስ ስም እብል ኣለኹ። ሎሚ ግን ኣነ ንሓወይ ክሃንጾ፣ ሎሚ ግን ንሓወይ ቴሌፎን ደዊለ እግዚኣብሔር ብቃላት እግዚኣብሔር ክሃንጽ ክጽልየሉ እግዚኣብሔር ኣምላኸይ ግበረኒ። እግዚኣብሔር ሕሜት ሕማቕ ኢልካዮ ኣለኻ። እግዚኣብሔር ሕሜት፣ እግዚኣብሔር ሓሶት፣ እግዚኣብሔር ኣምላኸይ ዘይጠቅም ዘረባ ካብ ንሓድሕድና እግዚኣብሔር ኣምላኸይ ኣልግሶ፣ ኣርሕቆ በኢየሱስ ክርስቶስ ስም። ኣቦ ሎሚ ግን እንሆ እዛ መልሓሰይ ንዓኻ ትኹን። እዛ መልሓሰይ ንስኻ ውረሳ በኢየሱስ ክርስቶስ ስም። ውረሳ በኢየሱስ ክርስቶስ ስም። ውረሳ በኢየሱስ ክርስቶስ ስም። መልሓሰይ ንስኻ ውረሳ ጎይታ። ኣቦ ኣብ ስልጣን መልሓስ ሞትን ህይወትን ኣሎ። ሎሚ ግን ህይወት ይኹነልና ጎይታ። ሎሚ ግን ህይወት ይኹነልና ጎይታ። ሎሚ ግን በረኸት ይኹነልና። ሎሚ ግን ምህናጽ ይኹነልና። ሃሌሉያ። ጎይታ ዘይጠቅም ዘረባ፣ ዕሽነት ዘረባ ካብ ኣፍና ኣይውጻእ። በኢየሱስ ክርስቶስ ስም ይተዓበስ ንብል ኣለና። በኢየሱስ ክርስቶስ ስም ጎይታ፣ ከምቲ መርከብ ስካን ዘለዋ፣ ከምቲ ፈረስ ልጓም ዘለዎ፣ እዛ መልሓስ ከኣ ልጓም ግበረላ ጎይታ። ልጓም ግበረላ በኢየሱስ ክርስቶስ ስም። ኣቦ ንእሽተይ ሓውሲ ንዘሎ ዱር ተቃጽሎ ተባሂሉ ጽሑፍ እዩ ጎይታ። እዛ ንእሽተይ መልሓስና ድማ ጎይታ ንብዙሓት ዘፍርስን እግዚኣብሔር ጎይታ ከይትኸውን ርድኣዮ። እዚ ኩሉ ዓመት ዝሃነጽናዮ፣ እዚ ኩሉ ዓመት እግዚኣብሔር ኣምላኸይ ኣብ ቅድሜኻ ተመላለስናዮ፣ በዛ መልሓስና እግዚኣብሔር ኣምላኸይ ዘረባ ዕሽነት ከይንዛረብ ርድኣና። ንሙሴ እኳ ርኢና ኢና ጎይታ። ሙሴ ሲ ምስ ኣንጸርጸርዎ፣ ምስ ኣሕረቕዎ፣ ኣቱም ዓለወኛታት ኢሉ ዘረባ ዕሽነት ተዛሪቡ ጎይታ። ንዓኻ ኣይቀደሰካን፣ ንዓኻ ኣይባረኸካን እሞ በዚኣ ምኽንያት ምስ ኣሮን ካብታ ናይ ተስፋ መሬት ኣይኣተውን፣ ካብታ መዓርን ጸባን ትውሕዝ ጎይታ። እግዚኣብሔር ጎይታ ሰራዊት፣ ከምቲ ኢሳያስ ዝኾነ ንኹን ጎይታ። ኢሳያስ ከንፈሩ ምስ ተንከኻዮ ኣነ ጠፋእኹ፣ ሓጢኣቱ ዝተኣመነ ከምኡ ክንከውን ርድኣና። ኣብ ሰባት ክነወጣውጥ እግዚኣብሔር ካብዚ ነገር እዚ ኣውፅኣና። ኣነ ክንብል ጎይታ፣ ኣነ ክንብል ኣብ ሓወይ ከየወጣውጥ ርድኣኒ፣ ኣብ ሓወይ ከየመልክት ርድኣኒ ጎይታ። እግዚኣብሔር ኣምላኸይ ማሕበርካ፣ እግዚኣብሔር ኣምላኸይ በዚ ነገር እዚ ይባርካ። ጥዑም በረኸት፣ ጥዑም ቃል ብምውፃእ፣ ዝሃንፅ ቃል ብምውፃእ ባርኮ። እግዚኣብሔር ኣምላኸይ እዚ ስለ ትገብር እባርኸካ ኣለኹ ብስም የሱስ ኣሜን። ጎይታ የሱስ ይባርኩም። ተባረኹ።